ሰላም፣ ከመይ ቀኒኹም ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓኒ፣ ካብቲ ቅድሚ ሕጂ ንሰርሖ ዝነበርና ብዛዕባ ቴክኖሎጂ ቁሩብ ፍልይ ዝበለ እዩ። ምኽንያቱ፣ ብዛዕባ ገንዘብ ኢና ክንዛረብ ሎሚ። ብዛዕባ ገንዘብ ማለት፣ ኣብዚ ሕጂ እዋን፣ ብዙሓት ሃገራት ኣብ ጸገም ከለዋ ወይ ከዓ ብዙሓት ሃገራት፣ ኣብ ድኽነት ከለዋ ስለምንታይ እየን ገንዘብ ኣሕቲመን ሃብታማት ዘይኮና ዝብል ክንርኢ ኢና። ከምኡውን ኣበጋግሳ ገንዘብ ናብዚ ሕጂ በጺሕዎ ዘሎ ንኽበጽሕ እንታይ እንታይ ደረጃታት ሓሊፉ እዩ መጺኡ ዝብል እውን ክንርኢ ኢና። ከምኡውን ገንዘብ ብብዝሒ ምሕታመን፣ ንኻልእ ሃገራት ኣብነት ዝኾና ሃገራት ማለት እንተስ ብጽቡቕ እንተስ ብሕማቕ፣ ኣብ ሽግረን ገንዘብ ስለ ዘሕተማ ንኻልእ ሃገራት ኣብነት ዝኾና ሃገራት እውን ኣለዋ። ስለዚ ብአን እውን ብዛዕባ እውን ክንርኢ ኢና ማለት እዩ። ኣብ መወዳእታ ከዓኒ ገንዘብ ከመይ ጌርካ ይሕተም ወይ ከዓ ገንዘብ ከመይ ጌርካ ይስራሕ ዝብል ነገር እውን ኣሰራርሕኡ ክንሪኦ ኢና ማለት እዩ። ስለዚ ጋይስ ክሳብ ፋይናል መደብ ምሳይ ጽንሑ። Let's go። ስለዚ መጀመርያ ክንሪኦ ዝደለኹ ነገር እንታይ እዩ? ብዛዕባ ኣብዚ ሕጂ እዋን ንጥቀመሉ ዘለና ገንዘብ ብኸመይ ናብዚ ሕጂ እዋን ንጥቀመሉ ዘለና ገንዘብ በጺሕና ዝብል ወይ ከዓኒ ቅድሚ ሕጂ ዝጥቀምሉ ዘሎ ዝነበሩ ዓይነት ስርዓተ ገንዘብ እንታይ እንታይ ከም ዝነበረ መጀመርያ ክንርኢ ኢና ንድሕሪት ተመሊስና ማለት እዩ። ቀዳማይ ወይ ከዓ ኣብቲ ቅድሚት መጀመርያ ዝጥቀምሉ ዝነበሩ ዓይነት ናይ ስርዓተ ገንዘብ እንታይ እዩ? ኮሚዲቲ ማኒ ዝተባሃለ እዩ። ወይ ከዓ ኮሚዲቲ ማኒ ማለት እንታይ ማለት እዩ? ሓደ ሰብ ተወሳኺ ንብረት እንድሕር ሃልይዎ ወይ ከዓ ምስታ ተድልዮ ንብረት ይለዋወጣ ማለት እዩ፣ ምልውዋጥ ማለት እዩ። ስለዚ ንኣብነት እኽሊ ተወሳኺ እንድሕር ሃልይካ ብእኽሊ ጌርካ፣ ጨው ዘድልየካ እንድሕር ኮይኑ ጨው ትለዋወጥ ማለት እዩ። ኮሚዲቲ ማኒ ዝበሃል ዓይነት ይጥቀሙ ነይሮም ማለት እዩ። እዚ ዓይነት ስርዓት ወይ ከዓ እዚ ዓይነት መለዋወጢ ግን ንብዙሓት ፌር ክኸውን ኣይክእልን እዩ። ምኽንያቱ ንገለ ጎድኣካ ንገለ ከዓኒ ጠቕመካ ዓይነት እንዳኾነ መጽእ ነይሩ። ስለዚ ንነዊሕ ክቕጽል ኣይከኣለን ማለት እዩ። ድሕሪ እዚ፣ ሪፕረዘንታቲቭ ማኒ ዝብል መጽኡ ማለት እዩ። ሪፕረዘንታቲቭ ማኒ ማለት ከዓኒ ነቲ ስርዓተ ገንዘብ ዝውዕል ማዕድን ምጥቃም ማለት እዩ። ማዕድን፣ ወርቂ እዮም ክጥቀሙ ጀሚሮም። ስለዚ ዝኾነ ይኹን ሰብ ብወርቂ ገይሩ እዩ ንብረት ዝገዝእ። ሪኢኹም ኣለኹም። ስለዚ፣ 10 ግራም ገይሩ፣ ንእሽተይ ክገዝእ ይኽእል፣ 20 ግራም ገይሩ ከዓ ዕብይ ዝበለ ነገር ክገዝእ ይኽእል። ብኸምኡ ብምስምማዕ እዮም ዝጥቀሙሉ ነይሮም ወይ ከዓ እዚ ሪፕረዘንታቲቭ ማኒ ዝጥቀሙ ነይሮም ማለት እዩ። ሓደ ሰብ ኣብ ባንኪ ወርቂ እንድሕር ሃልይዎ እቲ ባንኪ ወርቂ ክንድዚ ከም ዘለዎ ኢሉ ጽሒፉ ይህቦም ማለት እዩ። ስለዚ ዕዳጋ ከይዱ እሱ ከዓኒ ክገዝእ ከሎ በቲ ዘለዎ ወረቐት ገይሩ ይገዝእ ማለት እዩ። ስለዚ እቶም ዝተቐበልዎ ወረቐት ከዓኒ ባንኪ ከይዶም ከዓኒ ናብ ናቶም ገብርዎ እቲ ወርቂ ማለት እዩ። ስለዚ እቲ ወርቂ ከም ቀንዲ መለዋወጢ ወይ ከዓ ከም ገንዘብ ዝጥቀሙሉ ነይሮም ማለት እዩ። ድሕሪ እዚ ድሕሪ ክንደይ ዓመታት ከዓኒ ናብዚ ሕጂ ንጥቀመሉ ዘለና ወይ ከዓ ፊያት ካረንሲ ዝበሃል ነገር ናብዚ ሕጂ እዋን ንጥቀመሉ ዘለና ባጤራ ማለት እዩ። ናብኡ ማዕቢሉ ማለት እዩ። እዚ ፊያት ካረንሲ ወይ ከዓ እዚ ባጤራ እዚ ክኸብር ወይ ከዓኒ ስርዓቱ ሓልዩ ንክኸይድ ወሰንቲ ዝኾና መንግስቲ እዩ። ሕጂ ናይ ሓደ ሃገር ሓደ ባጤራ ኣሎ። ስለዚ እዚ ባጤራ እዚ ተኸቢሩ እንተስ ከይባዛሕ ድዩ እንተስ ፌክ ንኸይስራሕ ተሰማሚዐን ዝገብርኦ በቲ መንግስቲ እዩ ወይ ከዓ መንግስቲ እዩ ስርዓቱ ክሕልዎ ዝኽእል ወይ ከዓ ስርዓቱ ከኽብረሉ ዝኽእል ማለት እዩ። ብኸምዚ መንገዲ ተኸቢሩ እዚ ፊያት ካረንሲ ከዓኒ ስቲል ንጥቀመሉ ኣለና ማለት እዩ። ስለዚ ናብቲ ቀንዲ ኣርእስትና ምስ ንኸይድ ከዓኒ ስለምንታይ እዩ ዝበዝሕ ሃገራት ወይ ከዓ ብዙሓት ሃገራት ስለምንታይ ናብ ሽግር ክኣትዋ ከለዋ ሽግረን ንኸቃልላ ገንዘብ ዘየሕትማ ዝብል ነገር ከዓ ወይ ከዓ ስለምንታይ ብብዝሒ ገንዘብ ዘየሕትማ ዝብል ነገር ከዓ ክንርአ። ቅድሚኡ ግን፣ እስኪ ኣብነት ዝኾና ወይ ከዓ ንኻልእ ሃገራት ኣብነት ዝኾና ብብዝሒ ምሕታም ገንዘብ ኣብነት ዝኾና ሃገራት ክንርኢ ኢና። ኣብ 1923 ጀርመን ኣብ ዓብዪ ናይ ኢኮኖሚ ሽግር ኣጋጢሞም ነይሩ። ብጣዕሚ ዓብዪ ናይ ኢኮኖሚ ሽግር ኣጋጢሞም ነይሩ። እንተኾነ ግን ነዚ ንምፍታሕ ብብዝሒ እዮም ገንዘብ ኣሕቲሞም ማለት እዩ። ብብዝሒ ገንዘብ ኣሕቲሞም፣ እንተኾነ ግን፣ ገንዘብ ምስ ኣሕተሙ እውን መሊሱ እዩ ሽግሮም ገዲዱ ወይ ከዓኒ ናብ መሊሱ እዩ ጸገም መጺዎም ማለት እዩ። ምኽንያቱ፣ መሊሱ እቲ ናይ ኢንፍሌሽን ሬት ወይ ከዓ ናይ ዋጋ ናህሪ ንብሎ ኣዝዩ፣ ኣዝዩ፣ ኣዝዩ ወሲኹ ማለት እዩ። ስለዚ ኣብቲ ሽዑ እዋን፣ ኣሽሓት ሂብካ ዝኾነ ነገር ክትገዝእ ኣይትኽእልን ኢኻ ነይርካ ማለት እዩ። ከም ኣብነት እንድሕር መጺና ኣብቲ ሽዑ ዝነበሩ ቆልዑ፣ ዝኾነ ይኹን ክጻወቱ፣ ንሕና ኣብ ህጻንነትና ንሰርሖ ወረቐት ምሽ ኣሎ፣ ወረቐት መጻወቲ ኣየር ዲኻ ገለ ትሰርሕ ገለ፣ ልክዕ ከምኡ ክሰርሑ እንድሕር ደልዮም ወረቐት ኣይኮኑን ዝጥቀሙ ነይሮም፣ እቲ ገንዘብ እዮም ዝጥቀሙ ነይሮም ይበሃል ነይሩ ማለት እዩ። ምናልባት ካልእ ስቶሪ እንድሕር ሰሚዕኩም ከዓኒ ሓደ ቆልዓ፣ ካብ ዓዲ እንግሊዝ ዓባዩ ክበጽሕ ኢሉ ናብ ጀርመን ምስ ከደሲ፣ ሳንቲም ነይራቶ ብጅቡ። እታ ሳንቲም እዚኣ ንጀርመን ሒዝዋ ምስ ኣተወ፣ ከሽርፋ ኢሉ ወይ ከዓ ንብረት ንክገዝኣላ ኢሉ ከሽርፋ ምስ በለ እሱ ዘይስከሞ ገንዘብ ሂቦሞ። ክስከሞ ዘይክእል ገንዘብ ሂቦሞ ማለት እታ ሳንቲም እዚኣስ ክስከሞ ዘይክእል ንብረት እባ ገንዘብ ኣሽሪፎም ሂቦሞ ማለት እዩ። ኣክቹዋሊ እቲ ገንዘብ፣ እቲ ዝሃብዎ ገንዘብ ከዓኒ ኢቭን ሓንቲ ባናና እውን ክገዝእ ኣይክእልን እዩ። ተረዲኹም ኣለኹም? ሓንቲ ባናና እውን ክገዝእ ኣይክእልን እዩ ተሽሪፎም ዝሃብዎ። ግን ማዕረ ክንድዚ እዩ ጥቕሚ ዘይነበሮ እቲ ገንዘብ ማለት እዩ። ብጣዕሚ ብጣዕሚ ናቶም ኢንፍሌሽን ሬት ላዕሊ በፂሑ ነይሩ። ኣብ ታሪክ ጀርመን እዚ ዝለዓለ ኢንፍሌሽን ሬት ዝበፅሐሉ እዋን እዩ ነይሩ ማለት እዩ። ከምኡውን ብቐረባ ትፈልጥዎ እንድሕር ሃሊኹም እውን ናይ ዚምባብወ ኣብ 2008 እውን፣ እዚ ከዓ ብታሪክ ናይ ዓለም ማለት እዩ እቲ ዝለዓለ ኢንፍሌሽን ሬት ዝበፅሐሉ እዋን እዩ ነይሩ። ናይ ዋጋታት ናይ ራህሊ ዝበፅሐሉ እዩ ነይሩ። ዓብዪ ሽግር ኣጋጢሞም ነይሩ። ኣብ ሓንቲ መዓልቲ ዕፅፊ እንዳኾነ ዝኾነ ይኹን ንብረት ኣብ ሓንቲ መዓልቲ ሎም መዓንቲ 10,000 ተነይሩ፣ ፅባሕ 20,000 ይኸውን፣ ድሕሪ ፅባሕ 30,000 እንዳኾነ ይመፅእ ነይሩ ማለት እዩ ዋጋታት ናይ ዚምባብወ ማለት እዩ። ስለዚ ነዚ ንምፍታሕ ከዓኒ ዚምባብወ እንታይ ገይሩ? ነዚ ንምፍታሕ ከዓ ዋጋታት 1,000፣ 2,000 ክሳብ 100,000፣ ሚልዮን ኢልካ ዋላ ዋጋ ዘይብሉ ኮይኑ፣ ስለዚ እንታይ ገይሩ? መሊሱ እዩ ገንዘብ ኣሕቲሙ። መሊሱ ገንዘብ ኣሕቲሙ። ኣብቲ ዘሕተመሉ እዋን ከዓኒ ክሳብ እታ ዝለዓለት፣ ሕጂ ንኣብነት ኣብ ኤርትራ እታ ዝለዓለት ሰልዲ እንታይ እያ? 100 ቅርሺ እያ። ኣብ ኢትዮጵያ እንድሕር መፂኻ 200 ቅርሺ እያ። ኣብኡ ከዓ እንታይ ነይሩ? እታ ዝለዓለት ገንዘብ 100 ትሪልዮን ዶላር ናይ ዚምባብወ፣ 100 ትሪልዮን፣ ብሓንቲ ወረቐት ሲ 100 ትሪልዮን ኣሕቲሙ ማለት እዩ። ተረዲኹም ኣለኹም? ስለዚ ኣብቲ ሽዑ እዋን ናይ ዚምባብወ ህዝቢ እንታይ ይበሃል ነይሩ? እቲ ዝደኸየ ቢልዮነር ተባሂሉ ከማን ይፅዋዕ ነይሩ። ምክንያቱ ኣብ ስራሕካ ድዩ ኣብ ገለመለካ ደሞዝካ ብምሉእስ ብቢልዮን ትሪልዮን እዩ ዝወሃብ ነይሩ። ስለዚ እቲ ዝደኸየ ቢልዮነር ተባሂሎም ይፅውዑ ነይሮም። እቶም ዝደኸዩ ቢልዮነር ተባሂሉ እቲ ህዝቢ ይፅዋዕ ነይሩ ማለት እዩ። ስለዚ ማዕረ ክንድዚ ኢንፍሌሽን ሬት ኣጋጢሞም ነይሩ ማለት እዩ። ብጣዕሚ ዝለዓለ ኢንፍሌሽን ሬት ኣብ ዓለም እውን እቲ ዝለዓለ ኢንፍሌሽን ሬት ተባሂሉ ተፀዊዑ ነይሩ ማለት እዩ። ኣብ መወዳእታ ከዓ እዚ ትርጉም የብሉን ብምባል እቲ ገንዘብ ብምሉኡ ኣኪቦም ክሳብ ምቅፃል ምጓሓፍ እዮም በፂሖም ማለት እዩ። ኣብ ክንድኡ ከዓኒ ዶላር፣ ፓውንድ፣ እዚ ናይ ደገ ናይ ወፃኢ ሃገር ሸርፊ ክጥቀሙ ጀሚሮም ማለት እዩ። ብዶላር ብፓውንድ ክለዋወጡ ጀሚሮም። እቲ ገንዘብ ግን ዳርጋ ብምሉኡ ኣቃፂሎሞ ማለት እዩ። ካብ ክንድዚ በፂሖም ነይሮም ወይ ከዓ ብብዝሒ ገንዘብ ምሕታም ማዕረ ክንድዚ እዩ ፅልዋ ክገብረልካ ዝኽእል ማለት እዩ። ናይ ገንዘብ ምሕታም ዝበሃል ነገር ብቕልል ዝበለ ነገር እንተርኢናዮ፣ ንኣብነት ሓንቲ ገረብ ኣራንሺ ተፍሪ ኣላ በዚ ንበል፣ በዚ ኸዓ ሓንቲ ገረብ ባናና ተፍሪ ኣላ። ስለዚ እዛ ኣራንሽን እዛ ባናናን ዘፍርያ ኣግራብ ክልቲኤን ማዕረ እየን ዘፍርያ። ነዚ ብዚ ከባቢ ዘሎ ህዝቢ ማዕረ እየን ዝህብኦ ወይ ከዓኒ ሓሓዲኡ ክሳብ ዝበፅሕ እየን ዝህብኦ። ስለዚ ማዕረ ስለ ዘፍርያ ዋግኦም ከዓ ልክዕ ማዕረ ይኸውን ማለት እዩ። ሓንቲ ኣራንሺ ይኸውን ምስ ሓንቲ ባናና ማዕረ ዋግኡ ይኸውን ማለት እዩ። ድሕሪ ግዜ ግን እታ ባናና ዕፅፊ ከተፍሪ ጀሚራ። ሪኢኹም ኣለኹም፣ ዕፅፊ ተፍሪ እንድሕር ሃልያ ከዓኒ ትቐረብ በዚሑ ኣሎ ናይቲ ባናና ማለት። ስለዚ ነቲ ሰብ ኣብቲ ከባቢ ዘሎ ሰብ ሓሓዲኡ ዝኣኽሎ ዝነበረ እንታይ ይኸውን? ከክልቲኡ ይኣኽሎ። እዚ ፅባሒቱ ከዓ ፀኒሓ ከዓኒ ሰለስተ ዕፅፊ ከዓ ተፍሪ ጀሚራ ማለት። ስለዚ እዛ ባናና ሰሰለስተ ክተብፅሕ ጀሚራ፣ ነቶም ኣብቲ ከባቢ ዘለዉ ሰሰለስተ ክተብፅሕ ጀሚራ። እዛ ኣራንሺ ከዓኒ ሓሓደ ክተፍሪ ጀሚራ። ስለዚ ኣብቲ መጀመርያ ክልቲኤን ማዕረ ከፍርያ ከለዋ ዋጋ ናይ ባናናን ናይ ኣራንሽን ማዕረ እዩ ነይሩ። ተረዲኹም ኣለኹም? ዋገአን ማዕረ እዩ ነይሩ። ደሓር ግን እቲኣ ሰለስተ ዕፅፊ ከተፍሪ ምስ ጀመረት፣ ስለዚ ሰሰለስተ ክበፅሖም ወይ ከዓ ቀረብ ናይ ባናና ብብዝሒ ክኸውን ምስ ጀመረ፣ ሰሰለስተ ክበፅሖም ምስ ጀመረ፣ ሰለስተ ባናና ምስ ሓንቲ ኣራንሺ ማዕረ ይኸውን፣ ዋጋ እውን ማዕረ ይኸውን ማለት እዩ። ኣራንሺ ሓሓንቲ እያ ትበፅሖም፣ ካብኡ ንላዕሊ ተፍርን እያ። ስለዚ ቀረቡ ናይ ባናና ግን ስለ ዝበዝሐ ሰሰለስተ ክበፅሖም እዩ። ስለዚ ሰለስተ ባናና ማዕረ ኣራንሺ ይኸውን ማለት እዩ። ስለዚ ልክዕ ከም ዘለዎ እተን ኣግራብ ናይ ገንዘብ መፍረይ እንድሕር ኮይነን ናብ ፕሪንት እንድሕር ቀይርናየን ወይ ካብ ፕሪንተር እንድሕር ቀይርናየን፣ እቲኣ ዶላር ተፍሪ፣ እቲኣ ከዓኒ ናቕፋ ተፍሪ ንብል። እቲ ፍሩት ከዓኒ ከም ገንዘብ ንቑፀሮ ማለት እዩ። ስለዚ ብብዝሒ ምሕታም ዋጋ ናይቲ ገንዘብ የጉድሎ እዩ ማለት እዩ። ኣክቹዋሊ እሱ ጥራይ እውን ኣይኮነን ወሳኒ፣ ኢኮኖሚ ናይቲ ሃገር እውን ነቲ ዋጋ ናይቲ ገንዘብ ከጉድሎን ክውስኾን ይኽእል እዩ ማለት እዩ። ኣብ መወዳእታ ከዓ እስኪ ገንዘብ ብኸመይ ይስራሕ ዝብል ከዓ ክንርኢ ኢና። ብዛዕባ ዩሮ ኢና ንርኢ። ዩሮ ድሕሪ በዓል ዶላር ቀፂልካ ዝሓየለ ገንዘብ እዩ። ስለዚ ብዛዕባ ዩሮ ከመይ ጌርካ ይስራሕ፣ ኣሰራርሕኡ ከመይ ይመስል ዝብል ከዓኒ ክንርኢ ኢና ማለት እዩ። መጀመርያ እዚ ገንዘብ እዚ ካብ ጡጥ እዩ ዝስራሕ። ስለዚ ካብ ኣፍሪቃ ድዩ ኤውሮጳ ድዩ ካልእ ዝተፈላለያ ኣህጉራት ኤሽያ ድዩ ካልእ ካልእ ዝተፈላለያ ጡጥ ዝሰርሓ ሃገራት ጡጥ ኢምፖርት ይገብሩ ማለት እዩ። እንተኾነ ግን ነዚ ጡጥ ምስ እተውዎ ኣበየናይ ቦታ ይወስድዎ፣ ኣበየናይ ቦታ ስርሕዎ ዝብል ነገር ግን ኣዝዩ ኣዝዩ ሰኪር እዩ ወይ ከዓኒ ኣዝዩ ምስጢራዊ እዩ ማለት እዩ። ውሑዳት ሰባትን ከምኡውን ኣባላት መንግስቲ እንተደይ ኮይኖም ዝፈልጦ ነገር የለን፣ ዝፈልጦ ሰብ እውን የለን ማለት እዩ። ድሕሪ እዚ ከም ትሪእዎ ዘለኹም ኣብ ሓደ ዓቢ ባስካ ብምግባር ነቲ ጡጥ ማይ ውዑይ ገይሮም ይሐውስዎ ማለት እዩ፣ ወይ ከዓ ይሃርምዎ። ጽቡቕ ገይሮም ይሃርምዎ ማለት እዩ። ግዜ ወሲዶም ይሃርምዎ። ድሕሪ እዚ እዚ ጡጥ ብንኣሽቱ ቱቦታት ገይሩ ናብቲ ወረቐት ዝስርሓሉ ፕሮሰስ ይኸይድ ማለት እዩ። ፍላት ወረቐት ንኽሰርሑ ፕሮሰስ ይጅምሩ ማለት እዩ። ድሕሪ እዚ ወረቐት ምስ ኮነ ወይ ከዓኒ ፍላት ናይ ወረቐት ቅርፂ ምስ ኣትሓዝዎ፣ ቅድሚ ናብቲ ናይ ገንዘብ ከለር ድዩ ናይ ገንዘብ ፅሑፋት ድዩ ገለ ቅድሚ ምኻዶም፣ ዋተርማርክ ዝበሃል ኣሎ። ዋላ ብዝኾነ ይኹን ኣብ ኩሉ ዓይነት ገንዘብ ዘሎ እዩ ተሰቢልኩሞ። ናብ ፀሓይ ከምዚ ጌርና እንድሕር ርኢናዮ፣ ዘርእየና ቅርፅታት ኣሎ። ስለዚ መጀመርያ ንዑ እዮም ዝሰርሑ፣ ነዚ ዋተርማርክ ዝበሃል ነገር ንዑ እዮም ዝሰርሑ መጀመርያ። ድሕሪ እዚ ከዓ እንድሕር ርኢኹሞ ብኩሉ ዓይነት ገንዘብ ኣሎ፣ ዘንፀባርቑ ዓይነት ፓርቲ ኣለዉ። ስለዚ እዚ ፓርቲ እዮም ዝልጥፍሉ፣ ብላዕሊ ዝልጠፍ እንተኾነ ግን ልክዕ ዳርጋ ምስኡ ከም ተሰርሐ ገይሮም የመሳስልዎ ማለት እዩ። ስለዚ ነዚ ናይ ዘንፀባርቕ ፓርቲ ይገብርሉ ማለት እዩ። ድሕሪ እዚ ከም ትሪእዎ ዘለኹም ፃዕዳ ወረቐት ኮይኑ ግን ከዓ ክልተ ዓበይቲ ናይ ሴኩሪቲ ፊቸር ብምግባር ከም ዝበልኩኹም ዋተርማርክ ከምኡውን እተን ናይ ዘንፀባርቕ ነገር ብምግባር፣ ናብቲ ዝቕፅል ፕሮሰስ ወይ ከዓ ናብቲ 14 ዓበይቲ ምስጢራውያን ብምግባር እቲ ገንዘብ ናብ ባንክ ኖት ክሳብ ዝቕየር ዝገብርኦ ማለት እዩ። ናብኡ እዩ ዝሓልፍ እቲ ፕሮሰስ ማለት። ናብዚ መንገዲ ንክበፅሕ ግን ክልተ ዓበይቲ ፕሮሰስ ኣለዉ። እቲ ሓደ ኦፍሴት ዝበሃል ኮይኑ፣ እቲ ካልኣይ ከዓ ኢንታሪዮ ዝበሃል ኮይኑ፣ ክልተ ዓይነት ናይ ፕሪንቲንግ ቴክኒክ ዝካየደሉ ቦታ እዩ። ኣዝዩ ከቢድን ምስጢራውን ዝኾነ ማለት እዩ። ንኸይባዛሕ ከምኡውን ፌክ ንኸይስራሕ ማለት እዩ። ድሕሪ እዚ እውን እቲ ኣገዳሲ ፅሑፋት ብምግባር ነቲ ወረቐት ክሳብ እዚ ሕጂ ክትሪእዎ ዝፀናሕኩም ሕጂ፣ ሙሉእ ከይተቆርፀ እዩ እቲ ወረቓቕቲ። ስለዚ ንዕኡ ቆሪፀን ፕሪንት ዝገብራ እውን ኣዝየን ቁልጡፋት ማሽናት ኣለዋ ማለት እዩ። እዘን ማሽናት እዚአን ኣብ ናይ ሓደ መዓልቲ ስራሕ ማለት እዩ። ሕጂ ንኣብነት፣ 4 ሰዓት ናይ ንግሆ፣ 4 ሰዓት ናይ ምሸት እዮም ዝሰርሑ። ስለዚ ኣብ ናይ ሓደ ውልቀ ሰብ ስራሕ ሰዓት ኣብ 8 ሰዓት ማለት እዩ። ኣብ 8 ሰዓት ክሳብ 2 ሚልዮን ገንዘብ ከሕትማ ይኽእላ ማለት እዩ። ኣዝየን ቁልጡፋት እየን ማለት እዩ። ከምኡውን ካብቲ ፌክ ዝኾነ ገንዘብ ወይ ከዓ ካብ ኖርማል ወረቐት ዘፍልዮ ባህሪ ኣለዎ፣ ዘፍልዮ ካራክተር ኣለዎ ገንዘብ። ስለዚ ንዕኡ ንምፍላይ ከዓኒ ምስኡ ልክዕ ወረቐት እንከሎ ምስኡ ዝለግብ ዓይነት ከለር ኣለዎ ማለት እዩ። ልክዕ ንዕኡ መሲሉ ዝለግብ ከለር ኣለዎ። ስለዚ ካብቲ ፌክ ድዩ ዋላ ካብ ኖርማል ወረቐት ትፈልየሉ ዓይነት ባህሪ ይኸውን ማለት። ኣብ መወዳእታ ዝግበር ከዓኒ ሓንቲ ገንዘብ ዩኒክ እያ። ሓንቲ ገንዘብ ዝተፈለየት ኮድ ኣለዋ ወይ ከዓ ዝተፈለየ መፀውዒ ናምበር ኣለዋ። ስለዚ እዚ ንክግበር ከዓ ናይ መወዳእታ ፕሮሰስ ይኸውን ማለት እዩ። ስለዚ ከም ትሪእዎ ዘለኹም በዚ ማሽን እዚ ሓንቲ ገንዘብ ናይ በይና ኮድ ወይ ከዓ ናይ በይና መፀውዒ ንክህልዋ፣ በዚ ማሽን እዚ ብጥንቃቐ ይስራሕ ማለት እዩ። ኣብ መወዳእታ ከዓኒ ዝኾነ ይኹን ጌጋ ንከይህልዎ ከዓኒ ብሰብ ቸክ ይግበር እዩ። ካብ ማሽን ወፂኡ ብሰብ ከዓ ቸክ ይግበር እዩ ማለት እዩ። ድሕሪ እዚ ስርሑ ጀሚሩ ንባንክ ተዓሺጉ ንባንክ ይኸይድ ማለት እዩ። ስለዚ ብሓፂሩ ኣሰራርሓ ገንዘብ ከምዚ ይመስል ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ናይ ሎማዓንቲ ርእስና ዝመስል ነይሩ። ሓደሽቲ ድሕሪ ኮይንኩም ሳብስክራይብ ከይትርስዑ። ሳብ ኔክስት መደብ ንራኸብ። ፒስ።